ሜሪ ሓደ ሓደ ይፅሓፍለይ። ተጋሩ እዩ ዘለኹ። ተጋሩ ጥራይ ሓደ ሓደ ይፅሓፉለይ። ሰላም ኣሞን፣ ትግራዋይ ዲኻ ወይ ትግራወይቲ ዲኺ? እወ፣ ትግራዋይ። ፅቡቕ። ካሜራ ትከፍት ዶ? እዚ ሓፍትና ጓል ስለ ዝኾነት ኣብ ስዑድያ ስለ ትነብር። ኦኬ፣ ይቅርታ፣ ካሜራ ክኸፍት እንኳን ብዙሕ ፎሎወር የብለይን። ኣብቲ ሓሳብ ትደልዮ ግን መልሲ ክህበካ ይኽእል እየ። ኦኬ፣ ደሓን ተዛረብ። ቀፅል። እሺ። የብልካን ፎሎወርስ። እወ። ፎሎወርስ የብሉን ጋይስ። እስኪ፣ እወ፣ ክወፅእ ይኽእል እየ። እንታይ ነይሩ እቲ ሕቶ ክትደግመለይ ትኽእል ዲኻ? ወይም ደሞ ክምልሰልካ ትደልዮ ነገር? ይቅርታ። እቲ ክዛረብ ዝፀንሐ ሰብ ሰሚዕካዮ? ኣብ መጨረሻ ኣትየ ግን ተደግምካለይ ዋላ ፀገም የብሉን። ምስ ይቅርታ። እንድሕር ዘይነበርካ ዋላ ሓንቲ ነገር ገብረካ ኣይክእልን እየ ክቡር ሓው። ኣይነበርካን ኣይፀናሕን። ካልኦት ሰባት ተጋሩ ሓደ ሓደ ግበሩለይ ኣብዚ። ኬዶ ሊድያ። ዓዲግራት ዓደይ። ያ፣ ትግራዋይ ዲኻ? ኣጓላ ጥራሕ ኣይትቶ፣ ከም ኣረጊት ሻርምጣ ውዳሰ ጥራሕ ኣይትድለ። እቲ ቆልዓ ሓሳብ ወዳኣዮ፣ ስምዓዮ። ትግራዋይ ዲኻ ብለካ? ፅቡቕ። ኣጓለት ኣበይ ፈልጠና? ኣነ ጓል ድያ ወዲ እንታይ ይፈልጥ? ኣነ ጓል ጥራይ። ኣበይ ኣሎ ሰብኣይ እንተኾንካስ ንዓ እንዳ እቲ ብጀካ ፀርፊ እንታይ እሞ ጌርካ? ድርባይ። ሊድያ፣ ቀፅሊ። ሰላም፣ ከመይ ኣምሲኹም? ይመስገን። ኣብ ታሕቲ እኒኣትካ ቃልሲ ነፃነት ትግራይ ትብል እኒኣ ቆልዓ ጥባ። ትግራይ ትብል እኒኣ ቆልዓ ጥባ። ንዛረብ ዶ? እወ፣ ተዛረቢ ሊድያ። ኦኬ፣ እሺ። እዚ ኣትዩ ዝነበረ ፊሊ ዝበሃል ሓደ ዕውድ እዩ። ትማልም እንዳ TTM ካብ ኤርትራውያን ዝወለድክን ተጋሩ ቅተልዎም፣ ብገመድ ሕንቅዎም፣ ጠቢስኩም ብልዕዎም ይብል ነይሩ ማለት እዩ። ኣትየ ስለ ዝመለስኩ ድማ ንዓይ ሽሞይን ዘይሽሞይን ፀሪፎም ኣዋሪዶምኒ ማለት እዩ። ዘይናሃተይን ናሃተይን ዘይናሃተይን። ፍሎሪዳ ስለ ዝቐተለት ካብ ትግራዋይ ወሊዳ፣ ንስኹም እውን ተጋሩ ካብ ኤርትራውያን ዝወለድኩም ጠቢስኩም ብልዕዎም፣ ብገመድ ጌርኩም ሓኒቕኩም ቅተልዎም እንዳበሉ ይዛረቡ ነይሮም። እዚ በዓል እዚ ከምዚ ኢሉ ዝተዛረበ ቅተሉ፣ ኣዶ ንወዳ ወይ ንጓላ ቅተልዎ ኢሎም ዝዛረቡስ እንታይ ጥዑይ መልሲ ክትሰምዕ ካብዚኦም? እዚኦም ዕውዳት እዮም። እንድዒ ዕውዳት ድዮም ዋላ ንሰብ ክዕውዱ ድዮም ኣይንፈልጥን ኢና። ሑመራ፣ ዓድና ሑመራ፣ ኣነ ጓል ሑመራ እየ። ሑመራ ብፀላኢ ተታሒዛ እናሃለወትስ ማዕዶ ባሕሪ፣ ባሕሪ ይብሉ፣ ባሕሪ ሒዝዎም ይኺድ። ንሑመራ ደኣ ዘይመልሱ ኮፍ ኢሎሞ ዘለዉ ፋኖ። ሰብኡት ተኮይኖም ኣብዚ ኮፍ ኢሎም ከም ሰበይቲ ካብ ዝዛረቡ ናይ ሑመራ ጉዳይ ሓንቲ መዓልቲ ኣልዒሎም ኣይፈልጡን። ብዘይካ ሎማዓንቲ መን ኣላ ጓል፣ መን ኣላ፣ ንመን ኢና ክንፀርፋ፣ መን ሰብኣይ እትያ እንዳበሉ ናይ ሰብ ሰለፍ ካብ መዓድው እምበር ሓንቲ ቁም ነገር የብሎምን። በዓል እዚኦምስ እንታይ ተጋሩ ብሹም ተጋሩ እቲ TTM ዝበሃል ሓደ ቪድዮ ከፊቱ ኣይፈልጥ። ትግራዋይ ድዩ ትግራዋይ ኣይኮነን ንባዕሉ። እዞም ኣብ እንዳ TTM ዝኣትዉ ዝፃረፉ ተጋሩ ኣይኮኑን፣ ንተጋሩም ኣይውክሉን እዮም። በዓል እዚኦም ድማ ንቆልዓ ቅተሉ ዝብሉ ቆልዑትስ እንታይ ጥዑይ ክትፅበይ? በዓል እዚኦም ደኣ እንታይ ጥዑያት? ጥዑያት ኣይኮኑን እዚኦም። ሓንቲ ኣዶ ካብ ዝወለደት ትውለድ፣ ምሽ ካብ ኤርትራዊ ተዛረቢ ትግርኛ፣ ካብ ዝወለደት ትውለድ ሓኒቓ ክትቐትሎ ወይ ድማ ጠቢሳ ክትበልዖ፣ ጠቢሳ ተበሊዓቶ ደኣ እሞ ካብቶም ጠቢሶም ዝበልዑናስ ብምንታይ ኢና ክንሕሽ? እንታይ ለውጢ ኣለዎ ማለት እዩ? ንሕና እውን ከምኦም ኢና ማለት እዩ። እና እዚኦም ማንነቶም ኣይፍለጥን እዩ። ንሕና፣ ኣነስ ዝገርመንስ ክንድዚ ባርያስ ሓጋዚኡ ይጸልእ ይበሃል። በዓል እዚኦም እዮም። ባርያ ሓጋዚኡ ይጸልእ። ዋ፣ ኣምሓሩ ደኣ ዘይሕግዙ ደኣ ኣበይ ኣለዉ እቶም ኣምሓሩ? ሓጊዞም ይፈልጡ ድዮም? ሰላማዊ ሰልፊ ወፂኦም ኣይፈልጡን። ኣነ ኣብቲ ዘለኽዎ ቦታ ፈረንሳ እየ ዝቕመጥ። ሓደ ኣምሓራይ ካብ ኣምሓራይ ትግራዋይ ትግራወይቲ ጓል ኣምሓራይ ዝሓዘት ሰላማዊ ሰልፊ መፅያ ኣይትፈልጥን እያ። ትግራወይቲ ግን ኤርትራዊ ዝሓዘት ምስ ሰብኣያ ትመፅእ ሰላማዊ ሰልፊ። እንታይ እዮም እስኪ ኢሎም ዘይኸውን ዝዛረቡ? ሓደ ሰብ ዋ እንዴ እንታይ ብጣዕሚ ፍርቂ መሬት ትግራይ ኣብ ፀላኢ ኢድ እናሃለወትስ ባሕሪ ይብሉ። ናይ ዓብዪ መሳርሒ ኮይኖም ማለት እዩ። ባሕሪ። ወይ። ምዕራብ ህዝብና ኣብ ትግራይን ኣብ ሱዳንን ተጓሒፉ ኣሎ። ስለ ናይ ሑመራ ግን ሓንቲ መዓልቲ ተዛሪቦም ኣይፈልጡን እዮም። እንታይ ደኣ ዓብዪ ዘምፀሎም ኣጀንዳ ኣልዒሎም ባሕሪ ይብሉ። ኣንቱም ባሕሪ ትብሉ ዘለኹም ሒዙኩም ይኸቱ ባሕሪ ይጓሓፍኩም። ንሕና ግን መሬትና ተወሪርና ኣለና። እቲ ናይ ሓቂ መሬትና፣ እቲ ናይ ባዕልና መሬት ተወሪርና ኣለና። ዘይናሃትና ይንደሊ ንሕና። ተጋሩ ተኮይንኩም ትግራዋይ ናሃቱ ኣይህብ፣ ዘይናሃቱ ኣይደሊ። መን እዩ ሕጂ ካብ መን ዘይሞተ ኢኹም ክትቀትሉ ደሊኹም? መን ወዲ ድኻ ክትግፍጡ ደሊኹም? ኣንታ ፊሊ ትበሃል ከ ምስ ኤርትራዊ ክትውዕሊ፣ ኣንትን ደቂ ኣንስትዮ ተጋሩ ምስ ኤርትራውያን ትውዕሉ እንዳበልካስ እንታይ ኣለካ እንዳ ኤርትራዊ ገዛ ኣቲኻ? ወዲ እዛ ፎቕፏቕ ሓሳኽ። ሰሪሓ ግደ ዘይትበልዕ። ሊድያ ኣይትፃረፊ፣ ብሓሳብ ትፃረፍ እየ፣ ትፃረፍ እየ። ሓሳብ ኮለል ክፍታሕ ካብ ዘለዎ ትብል ዝያዳ። ኣብቲ ባሪስ ላሻቤል ኮለል ካብ ትብል ሰብኣይካ ሰሪሓ ብላዕ ኣንታ ጥምባም ለማኒ። ጌጋ፣ ጌጋ፣ ክብርቲ ሓፍቲ። ጌጋ፣ ብዝኾነ ጸርፊ ጌጋ፣ ጌጋ። ሰላም መጀመርያ ትኳን። ጌጋ፣ ጌጋ፣ ሊዶ፣ ጸርፊ፣ ኣነ ጸርፊ ናይ ድኹማት እዩ፣ ናይ ደናቑር እዩ። እዚ ክዛረብ ዝጸንሐ ሰብ እውን መን እዩ ክሕተተሉ ነቲ ዝዛረቦ ዝጸንሐ ንዑ እዩ ዝምልከት፣ you know? ወዲ ኪሮስ ዓርከይ፣ ክቡር ሓው፣ ኣነ ሰብኣይ ኣይኮንኩን ናይ ሰብኣይ ኣጀንዳ ዝሰርሕ። እስኪ ኢሉ ናይ ኣንስቲ፣ ኣንስቲ ኣበይ ኣለዋ? ደቂ ኣንስትዮ እንዳበላ ኣበይ ኣለዋ? ኤርትራ ሊድያ ሓፍተይ ደሓን ተረጋግኢ። ሊዶ፣ ሊዶ ደሓን ሓሳብ እሞ፣ ሓሳብ፣ ፊልሞን። ወዲ ኪሮስ ሰምዓኒ ኣለኻ ዶ? ሓደ ሓደ ግበረለይ። ወዲ ኪሮስ፣ ኣብዚ ታሕቲ ትጋገ ኣለኻ ኢልካኒ እሞኒ፣ ኣነ ኣይተጋገኹን። ጉዳይ ነይሩና፣ ኣብ ጉዳይና ኣትዮም ሕቶ ክሓቱ ኢሉ ብዙሕ ነገር ተዛሪቡ። ሕጂ ኣነ ከዓ መልሲ ሂበሉ ማለት እዩ። ተረዲእኻኒ ዓርኩ? ኣነ ብዚ ወላ ሓንቲ ጌጋ ይብለይን። ኩሉ ሰብ እሞ ዕድል ክትበና? ጽናሕ፣ ክቡር ሓው። ሰምዓ ኣለኻ ወዲ ኪሮስ? እዎ፣ ሰማዕካ ኣለኹ። ሰላም፣ ሰላም። ነርካ ዲኻ መጀመርያ? ኣይነበርካን መጀመርያ እሞ? ኣነ ካብ ዝሓለፈ ቅንየት እየ ክሪኦ ቀንየ ነይረ። ባይ ዘ ወይ ብመንነት ገለመለ ዛረቡ ነይርኩም ኣብዚ። ሎማዓንትስ ነርካ ዶ? ዋላ ብቐዳማይ እውን ማለት እየ። እዚ ወዲ ፊሊ፣ ወዲ ዓጋመ ዲ ፊሊ ገለ ዝበሃል ክዛረብ ከሎ ነይረ ዓንተ ወያ። ካብ መጀመርያ ነርካ? ኣነ መጀመርያ ነበርኩ፣ ኣርኪበ ግን ክዛረብ ከሎ። ኦ፣ ሕጂ ወዲ ኪሮስ ዓርከይ፣ ስቕ ኢልና ንስማዕ ማለት እዩ። ኣብዚ ንዕኦም እሶም ዝዛረቡ ኣለዉ። ስምዒቶም ዝስምዖም ነገር ክዛረቡ ኣለዎም። ትግራዋይ ከዓ ንትግራዋይ ጥራይ ክምልሰሉ ዝኽእል ተረዲእካ ኣሎ። ንሕና እቲ ናተይ ፖይንት እንታይ ነይሩ? ንሕና ትጋገዩ ኣለኹም ክንብል ከለና ንሶም ከዓ ትጋገዩ ኣለኹም ዶ ይብሉ እንተድሕሪ ኮይኖም ኣብ ዓለም ክብራን ተኸባቢራን ናተይ መትከል። ኦ፣ እዚኦም ሓደ ሓደ እንድዮም፣ ክልተ ሰለስተ እንድዮም ዝበሃል ቋንቋ ክልተ ሰለስተ እዮም ብዙሕ ሕብረተሰብ ዝልክሙ። ንሕና ምስ ኣሕዋትና ሕቶ ክሓተካ ደሓን ኣብዚኣ፣ ትፓክ ዓርከይ። ንኣብነት እሶም ጋገዩ እንተልዮም ኣብዚ እቲኻ ተዛረቡ። ኣብታ ጌጋ። ተረዲእካ ኣሎ? ንስኻ ኣብዚ ኮንካ ክትምልሰሎም ትኽእል ኢኻ። ንዓ ኣብዚ ነቶም ሕማቕ ዝዛረቡን ጽቡቕ ዝዛረቡ ተምጽኦ ኢልካ ግን ነቲ፣ ንኹሉ ይተሓዋወሶ ኣሎ ማለት እዩ። እቲ ሓደ ክምልስ እቲ ሓደ ክምልስ። ንኣብነት ሰብ ኣብ ገዝኦም ኮይኖም ክዛረቡ ከለዉ ኣብዚኣ ንስኻ ናትካ ሓሳብ ትህብ ማለት እዩ። ኣብዚ ምጺኻ ተዘራርቦም እንተሊኻ ግን ሕማቕ ዝዛረቡ ሰባት ክመጹ እዮም። ሓላፍነት ዘይወስዱ ማለት እዩ። ቪድዮ ዘይከፍቱ ሰባት ክመጹ እዮም። ገለ ኩሉ ነገር ዋላ ቪድዮ ክፈቱ ስቕ ኢሎም ኣብዚ፣ ኣለዉ። በቃ ንህዝቢ ከም ህዝቢ ከም ጸላኢና ዝብሉ ክንደይ ካ ጥዑያት ኣለዉ። ሕጂ ነቲ ፖለቲካ ሲ፣ ተሓዋወስ ኣነ ንዓኻ ክሓተካ ወዲ ኪሮስ ኣብዚኣ እስኪ ብጣዕሚ ዝገርመኒ ማለት እዩ። ኣሎ ናይ ማስ ኣብዚ ንኸዶ ኣካይዳ ናይ ኤርትራውያን ዝገርመኒ ኖ፣ ንዖም ኣይውክሉን እዮም፣ ተጋሩ ይውክሉን እዮም ኢልናስ ባዕልና ንጣበቀሎም ነቶም ተጋሩ። ብጣዕሚ ዝገርመኒ ማለት እዩ። እቶም ተጋሩ ባዕሎም ሲ ኣይትውክሉናን ኢኹም ኢሎም ዘይዛረቡ። እቶም ፍትሓውያን፣ እቶም ቁኑዓት ተጋሩ። እዚኣ እስኪ መልሰለይ ወዲ፣ ንምንታይ ኢና ንሕና ሲ እቶም ከምዚ ስለ ዝበሉና ሲ እንታይ ቁሩብ ሕጂ ቱፓክ ሕጂ ደሓን ኣሎ ክነግረካ ኣሎ። ሕጂ ቱፓክ ነብስኻ ወኪልካ ኢኻ ትዛረብ ዘለኻ፣ ኤርትራዊ ወኪል ንኤርትራ ሙሉ ሕጂ ትውክለና ቱፓክ ዝዛረቦ ዘለኻ። ኣነ እውን ንዓኻ ይውክለካ እንደ ዛረቦ ዘለኹ እኮ ነናትና ኢና እንታይ ደኣ ሕጂ ሪኢኻ ኣለኻ፣ ኣንስኻን ክንበኣስ። That's why they doing በቃ እዚኣ እታ ፊልም እታ ጌም ኣብ ዘይ ጉዳይና ኣንስኻን ቱፓክ ንዓኻ ክነግረካ። ደሓን ትሓቶ፣ ቱፓክ ደሓን። ብኸምዚ ትበኣስ ተኾንካ ደኣ እሞ በቃ ወላ ሓንቲ ዓቕሊ ይብልካን ማለት እዩ። ኣነ ብለካ ኣለኹ፣ ንስኻ ዝዛረቦ ዘለኻ ንዓይ ትውክለና ሕጂ። ኣነ እውን ዝዛረቦ ዘለኹ ንዓኻ ይውክለካን እየ። ነናትና ነገር ኣለና። ነናትና ዓይነት ፖለቲካ ኣካይዳ ኣለና። እሞ ስማዕ እሞ ወዲ ኪሮስ፣ እዚ እኮ እዩ ሕጂ ሪኢኻ ኣላ። ኣብ ምንታይ ኣንስኻን ጉዳይ ኣለና ኣብዚ ዝዛረብዎ ዘለዉ? እስከ ንገረኒ። ኣነ ጉዳይ ኣለኒ ይብልኩኻ፣ ንስኻ ግን ትጋገ ዘለኻ ኮይኑ ይስምዓኒ። ከም መቃለስተይ ትጋገ ዘለኻ ኮይኑ ይስምዓኒ ኣብዚ። ኣብዚ እውን ብቐዳማይ በዓልቲ ፊሊ ዝበሃሉ ሲ ትግራይስ ቁሸት እያ ብል ነይሩ። ተረዲእካ ኣሎ? ኣብ ገዛ ክመጽእ እቲ ፊሊ ዝበሃል ቆልዓ። እንታይ ይፈልጣ ትግራይ? ወዲ ኪሮስ ዓርከይ፣ ቀስ ኢልካ እታ ማይክ ግደፋ ብክብሪ ማለት እዩ። እዋለ፣ thank you። ትርጉም የብሉን። Thank you። እዋ። ከማ ተሓሽ ኦኬ። እንታይ ተልከኒ? ጽናዕ ፊልሞን፣ ሓንሳብ እሞ፣ ሓንሳብ ፊልሞን። እዚ ኣነ ዝገርመኒ። ብዘይ ጉዳይና ሓደ ሓደ ግዜ ሓድሕድና ክንባላዕ ክንበኣስ ቅኑዕ ኣይኮነን። ናተይ ፖይንት ሓዝዎ። ኣታ ሰብኣይ ተደይበለይ ኣታ እንታይ ዓይነት ፍጡር ኢኻ ንስኻ? ወይ ክሕድገካ ዶ እንታ ሞባይል? ስኢልካ ሰብኣይ ተደይበለይ። ኣነ ይብል ኣለኹ፣ ተጋሩ ክጋገዩ ክጻረፉ ከለዉ፣ ብፍላይ ንደለይቲ ፍትሒ፣ ንዝኾነ ኤርትራዊ፣ እቶም ተጋሩ ወጺኦም ጌጋ ክብሉ ኣይሰማዕናዮምን። ናተይ ፖይንት። ብኸመይ ደኣ ክፈልጥ ደኣ ኣነ እሞ ፈተውተይን ጸላእተይን? ሕጂ ባዕልና ግን ኤርትራውያን ግን እንታይ ንገብር? እቶም ደለይቲ ፍትሒ ኖ ኣይውክልዎም እዮም ተጋሩ። What the heck? እንታይ ማለት እዩ እዚ ቋንቋ እዚ? እንታይ ማለት እዩ? ሕጂ ኣብዚ ንወርድ ኣለና ታሕቲ ኮይኑ ይስምዓኒ። ስቕ ኢልና ለበይምና ክንብል፣ ፖለቲካ ፈሊጥና ክንብል ንኾነ ነገራት ከምኡ ዝበሃል ቋንቋ የለን። እዚኣ ክነግረኩም ማለት እዩ። ኣብ ደለይቲ ፍትሒ ዙርያ እዩ እዚ። ኣብ ኤርትራውያን ዙርያ እዩ እዚ። ኦኬ? ኣነ ክጋገ ከለኹ ትግራዋይ መፂኡ ዶ ይኮነ ትጋገ ኣለኻ ዝብለኒ ንዓይ፣ እቲ ኤርትራዊ ንዓይ መፂኡ ግደፍ ትጋገ ኣለኻ፣ እዚ ነገር እዝን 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 ንዓና ኣየርብሓናን እዩ ክብለኒ ከሎ ፅቡቕ። እሶም ከዓ ከምኡ ክብሉ ክኽእሉ ኣለዎም ንብለኩም ኣለና። ስለዚ ንረዳዳእ። ትፅረፍ ኢኻ ዘለኻ፣ ትዋረድ ኢኻ ዘለኻ፣ ብዙሕ ነገር ይክለዓል ፀኒሑ፣ ሕጂ ሪኻ ኢኻ ኣብዚ። ስለዚ ብከምዚ ተሪእናዮ ፅቡቅ እዩ። ፊልሞን፣ ካብ መጀመርያ ነርካ ዲኻ ኣብዚ ገዛ? እዎ፣ ፀገም የብሉን። ሕቶኻ ተረዲኤዮ፣ መልሲ ንምሃብ እየ መፅየ። ዕድል ንዓይ ተትህበኒ ደስ ምበለኒ። ቀፅል። ኦኬ፣ መጀመርያ እቲ ፊሊ ዝበሎ ከም ትግራዋይ ከም ፊልሞን ስቃዩ፣ ሽግሩ፣ መከርኡ፣ ሕማሙ ስለ ዝዛረብ ዘሎ 100% ይሰማምዐሉ፣ 100% ኣብ ጎኑ እየ። ዝኾነ ይኹን ዓይነት ትግራዋይ ስቃዩ ክዛረብ ከሎ፣ ሽግሩ ክዛረብ ከሎ፣ ፀገሙ ክዛረብ ከሎ 100% ይድግፎ እየ። 100%። ድምፅኻ ዕርዮ እባ፣ እቲ ናይ ኤርፎንካ ኣውፅኣዮ ፊልሞን፣ ኣነ ብዙሕ ሰማዕካ ኣለኹን፣ እቲ ብሉቱዝ ከይከውን። ኦኬ፣ ፅናሕ። ሕጂ ይስማዕ ኣለኹ ድዩ? ሕጂ መፂኻ ኣለኻ። እወ፣ እንታይ ኢለካ? ጋይስ፣ ታፕታፕ ግበሩ። ይስማዕ የለን ብዙሕ። ኣይውርዶን እየ። ንምንታይ ኣይውርዶን መስለኩም? ኣነ ክመሃሮ ዝደሊ ነገር ኣሎ። ሰባት ክመሃርዎ ዝደሊ ነገር ኣሎ። ንፅር ክነግረኩም። ኦኬ፣ ባዕሎም መፂኦም ኣለዉ ኣብዚኣ። ኣይፀዋዕኹምን። እንታይ ይብለኩም ኣሎ ሕጂ ፊልሞን? ነቲ ኩሉ ክዛረበ ዝፀንሐ 100 ካብ 100 ይሰማማዕ የብለካ ኣሎ። እስኻ ወፅዓኻ ኣለካ፣ ኣነ ከዓ ወፅዓ ናተይ ኣለኒ። ክውድእ ደሞ፣ መጀመርያ ብዙሕ ተዛሪብካ እንዲኻ ቱፓክ፣ ናይ ምድማፅ ተኽእሎኻ ይሃለኻ። ማለት ክሳብ ሕጂ ስቕ ኢለ እየ ሰሚዐካ። ስለዚ ሕቶኻ ብኣግባቡ ክምልሰልካ ዕድል ሃበኒ እሞ፣ ኣነ እውን ዝሓቶ ክሓትት፣ ንስኻ እውን ደስ ዝበለካ ክትሓትት ትኽእል ኢኻ። ኣብታ ሕቶ ዝብለካ ዘለኹ ሕቶ ናተይ ኢለካ እኮ። እዚ ክዛረቦ ዝፀንሐ 100 ካብ 100 ትሰማማዓሉ ዲኻ? እዎ፣ ክዛረብ እሞ ንዕኡ ክሰማምዐሉ ስለ ዝኾንኩሲ ክዛረብ። ኖ፣ ኖ፣ ሕቶይ መልስ እባ፣ 100 ካብ 100 ትሰማማዓሉ ዲኻ ምስዚ ናይ ዝሓውና? ናይ ፊሊ ጥራሕ ዘይኮነስ ናይ ዝኾነ ትግራዋይ ስቃይ ሽግሩ ክዛረብ ከሎ ኣብ ጎኒ እየ ኣነ። ዓቕሚ የብልካን፣ ክተውርደኒ ትኽእል ኢኻ። በቃ፣ እንታይ፣ ወላ ሓንቲ ተዛሪቦ ስለ ዝኾነ እንታይ ኢኻ ክደግመሉ? ወላ ሓንቲ ሽግር የብለይን ኣነ። እንታይ ኢኻ ስለ ተዛረቡ በቃ ስኢልካ ጥራይ ኢኻ ክትሰምዕ ዘለካ ፊልሞን። እንታይ እሞ ክደግመሉ ኢኻ? ተዛሪቦ ኣሎ፣ ተሰማሚዕካ ኣለኻ፣ ወዲእካ ኣለኻ። ካልኣይ ክዛረበሉስ ኬፍ መዓንዱ። ካልኦት ይምፁ ካልእ ሓሳብ ዘለዎም። ምስኡ ትሰማምዑ ሰባት ኣብዚ ትምፁ። እንታይ ክዓብስ እሞ? ተሰማምዓሉ፣ ከይድካ ኣለኻ፣ ተሰማሚዐ በል። ተወዲኣ። እንታይ እሞ ክትደግመሉ ኢኻ? እንድሕር ተሰማሚዕካሉሲ ሰሚዕዎ ኣሎ እቲ ህዝቢ፣ ተወዲኣ ኣላ። ኣርሴማ ቀጽሊ ክብርቲ ሓፍቲ። ሰላም፣ ከመይ ኣምሲኹም? ትግራወይቲ ዲኺ ኣርሴማ? ኣነ ግን በስ ዓንተወት ሒዘ እንደ ይሰምዐኩም ነይረ ካብ መጀመርታ ኣትሒዘ። እቲ ህዝብና ግን እቲ ጥሜትን እቲ ጽምእን ዝረኽቦ ዘሎስ እቲ ህዝብና እዩ። እንድሕር ደኣ ንሳቶም እዞም ኣሕዋተይ ኩሎም ንሶም፣ ኣነ ትግራወይቲ ከምዚ ደቂላ ገለ ገለ ከይትብሉኒ ትኽክል እየ ዝዛረብ። እንድሕር ንሕና ሕቶ ኣለና ንመንግስትና ዲና ክንሓቶ ዘለናስ ዋላስ ነቲ ህዝቢ፣ ህዝብና ዝዕንግል ዘሎ ሰብና እዩ ሰብኣውነት ሒዝዎ እዩ እምበር ንስኹም እኮ ክነግረካ ሓውካ ይእቶ ወዲ ሓወቦኻ ይእቶ እስኻ ኣብ ኢሮባ ኢኻ ዘለኻ ቱፓክ። እቲ ካልእ ዝሕግዘና ኣሎ ኣብ ኢሮባ እዩ ዘሎ። ግን ንስኻትኩም ከዓ ሰብኣውነት ሒዝኩም ንምንታይ ኣብ ማስ ሚድያ እኮ እዩ ህዝብና ወፂኡ ጠምየ ጥሜት ሞይተ ዝብል ዘሎ? ንምንታይ ድዩ? ባዕልና ስለ ዘጋለጽናዮ መንግስትና ኣብ ከምዚ ስለ ዘውደቆ ንመንግስትና ኢና ክንሓቶ ዝግበአና እምበር ንሰብ ኣነ ዓቕሊ ኣለኒ ኣነስ ዓቕሚ ኣለኒ እሞ ነዚ ህዝበይሲ ከምቲ ከማይ ተዛራቢ ትግርኛ ስለ ዝኾነ ክሕግዞ ኣለኒ ኢሉ ንዝሓገዘ የቕንየለይ ኢኻ ክትብሎ ዘለካ እምበር የቕንየለይ ክንዲ ምባል ክንዲ በቃ ሱቕ እንድሕር ቂም ኣለካ እውን ቂምካ ሒዝካ ሱቕ እዩ ዝበሃል እምበር ንዝሃበካ ንዘብልዐልካ ንዘስተየልካ ዶ ኣይተብልዐለይ ትብል ኢኻ? እቲ ሰብኣይ እቲ ክገብር ዝደለ ንሶም ከዓ እንድሕር ዝኽእሉ ኮይኖም ብግብሮም ብናይ ባዕሎም ብናይ ተጋርዮም ናይ ኣሕዋትና ኣኪቦም ብውሽጢ ይገብሩ። ላኪን ኣይተሓግዙና ኣይሰብናን። ሓደ ሰብ ዝተቐተለለይ 100 ሰብ 100 ቅርሺ ተምፅእ ኸላስ ንሶም ህዝብና ኣይተሃቡና ኤርትራውያን ኣይተሃቡና ይበለ ሚድያ ወፂኡ። እንተ ደኣ ሓገዝ ዘይደልዩ እቲ ዝጠመየ ህዝብና ኩላ ኣብዚ በሊዓ ሃምበርገር በሊዓ ድያ ዋላ ብኤርትራዊ ሓስያ ድያ ከምቲ ዝብሎ ዘሎ ባዕሉ እንድዮ ዝዓፍር ዘሎ እቲ ወዲ። ኣነ ጌጋ ይቅርታ ግበረለይ ንፊሊ ንሕዋቱ ዘየኽበረ ከዓ ንዓኹም ኣየኽብረኩምን እዩ ክነግረካ። ግን እቲ ህዝብና ጠምይዎ ዘሎ ቱባክ ሓወይ ኣንሕና ኣይንደልን። መንእሰይ ኤርትራ ኣብ ኢሮባ ዘለኻ ኣይተሓግዘና እንተ ደኣ ኢሉ ኣብኡ ኮይኑ ናቱ ስምዑ። ንስኻትኩም ትፈልጥዎ ኢኹም፣ ብኡ ዝሓለፍኩም ኢኹም፣ ጸገም ናይ ህዝብና ትፈልጡ ኢኹም። እንተ ደኣ እዚኦም ነብሶም ዝኽእሉ ኮይኖም ናብ ማስ ሚድያ የውፅልና ህዝብና። እዞም ተጋሩ ኣብዚ ኢሮባ ወፂኦም ዝዛረቡ ዘለዉ እንድሕር ዝኽእሉ ኮይኖም ንህዝቦም ንመንግስትና ደዊሎም ህዝብና ኣይተዋርደልና ኣብ መንገዲ ኣብ ቴሌቪዥን እንዳምፀኻ ንህዝቢ የዋፀልና ኣሎ ህዝቢ ኤርትራ ኢሉ ይዛረብ። ተዘይኮይኑ ህዝቢ ከም ህዝቢ ፅልኢ ዝበሃል የለን። ሎሚ ኣነ ተዓፈርኩ ካልእ ተዓፈረ ፅባሕ ንግሆ ሰላም ክፍጠር እዩ። ንስኻትኩም ፅቡቕ ዝገበርኩም ከዓ ፅቡቕ ይፍጠረልኩም ኣብ ውላድኩም ኣብ እግዚኣብሄርኩም ኣብቲ ህዝብና ክትረኽብዎ ኢኹም። ቱባክ ሓወይ ብሓደ ክልተ ዘይረብሑ ነንባዕሎም ንነብሱ ሓደ ሰብ ንነብሱ ዘይኸውን እንተኮይኑ ንሰብ ናይ ሰብ ቅንኢ እዩ ዘሕድሮ እምበር መሐጎሶም ነይሩ። ሰልጠነ ዝኣከቦ ንስኻ ዝኣከብካዮ ካልእ ዝኣከቦ ንህዝብና ከሐጉሶ እዩ ዝግብኦ። ህዝብና ከዓ የቕንየልና ይብለኩም ኣሎ ኣብቲ ባይታ ኮይኑ ማለት እዩ። እንተ ደኣ ንሶም ሓይሊ ኣለዎም እቲ ጸገማት ብዙሕ እዩ ዘለና። በዚ ወዲ ክንዲ ዘይኮነን ዝፍታሕ ኣሎ ጸገም ኣብ ሜዳ ትውረድ። ኩላታ ኣብዚ መፅያ ሕማቕን ጽቡቕን ካብ ጽልኢ ንጽልኢ ቅርሕንቲ ንቅርሕንቲ ክንዲ ሰላም ትፈጥር። እሺ። እሺ። ንሕና ፖለቲካ ርዳእና እዩ። ግደፋ ኣይሰርሕን ኣርሴማ ቪድዮ ዘይበልኳ ምክንያት ስለ ክሰርሕ ደይክእል ተዓፂ ኣሎ ክብርሃ ግደፋ። እቶም ቪድዮ ክትኣቱ ክእሉ ከየርእየኒ ስለ ዝኾነ ንዓይ ጸገም የብሉ። እንታይ ይመስለኪ ኣርሱ? ኣሰሪሕልኪ? ኦኬ። እንታይ ይመስለኪ? እንታይ ዝርድኦም እቶም ዝበዝሑ ተጋሩ እንታይ ዝርድኦም ኣብዚ እዞም ነዚ ኣንጻር ናይዚ ቃልስና ዝኸዱ እቲ ፍርሖም ማለት እዩ። ብትግራይ ኣቲናሲ ንኢሳያስ ክንኣልዮ ኣይደልዩን እዮም ባዕልና ማለት እዩ። ንምንታይ ህዝቢ ኤርትራ እውን ክቕፅል ኣይደልይዎን እዮም። We know this politics ማለት እዩ። ንሕና ግን ብትግራይ ክንኣቱ ተኮይና እውን ብሱዳን ክንኣቱ ተኮይና እውን ወይ ብኣየር ነስመራ ክንኣቱ ተኮይና እውን ናትና ኣካይዳ ናትና ኣሰራርሓ ኣለና። ፖለቲካ ስለ ዘይርድኦም እዩ። ምስ ህዝቢ ትግራይ ንሕና ንህዝቢ ትግራይ ኣጆኻ ክንብሎ ከለና ኣካልና ስለ ዝኾነ እቲ ህዝቢ ንፈልጥ ኢና እኮ። ናይ ሕጊ ተፈጥሮ እዩ እሱ ኣካልና እዩ። ኣይኮንናን ንዝበለካ ሰብ በቃ ጉዳይ ኣይኮንካን ንስኻ ነቲ ህዝቢ ኣይትውክልና ንብሎ። እዚኣ ንፅርቲ ክንነግረካ ሕጂ እቲ ፍርሖም ንሱ እዩ። ንፈልጥ ኢና ንሕና ፖለቲካ ርዳእና፣ እንታይ ይካየድ ኣሎ ርዳእና፣ ፅቡቅ ገይሩ ዝርዳእና ፍጡራት ኢና። ኣብዋ ፀገም ዘሎ ኣይኮነን። ሕጂ እዚኦም እንታይ እዮም? ዕላምኦም ካሊእ እዩ። ኣነ ዘይፈልጦ ኣይኮንኩን። ኣብዚ ግን እቲ ናተይ ፖይንት እቶም ተጋሩ ለባማት ተጋሩ ኣይውክልዎን። ኣነ እታ ፖይንት ዝመፀቶ ናብ ሶሻል ሚድያ ናብ ባይታ ዘለዎ ተጋሩ ህዝቢ ትግራይ ለባም ህዝቢ ትግራይ ኣይውክሉን። ምክንያቱም እሱ ኣብቲ ሽግር ዘሎ ኣብቲ ኩናት ተጠቢሱ ዘሎ እዚኦም ካልእ ዓለም እዮም። ስለዚ ነዞም ኣብ ሶሻል ሚድያ እታ ብቀዳማይ ዝመፀ ዘረባ እውን ሓደ ስቕ ኢሉ ወላ ሓንቲ ቁም ነገር ዘይብሉ ቆልዓ ቀዳማይ ተዛሪቡ መፂኡ ረቢሽና። ሕጂ ከዓ መፂኡ ዝገዛና ከዓ ረቢሽና ከዓ ርኢኹሞ ኢኹም። ከምኡ እዮም ጠብለቕለቕ እዮም ዝብሉ። ንኤርትራውያን ክትፀርፍ እንታይ ክትገብር ኢኻ? ኤርትራውያን እሞ ትመፅእ ድሕሪ ንኤርትራውያን ትፀሊ ኮንካ በቃ ኣብቲ ገዛ ኮንካ ፅረፎም። እዚ ክብሎ ዝወዓለ ሕጂ ንብዙሓት ሰባት ትምህርቲ እዩ። ከምዚ ዓይነት ሰባት ከም ዘሎ ምርዳእ የድሊ። ስለዚ እዚ ክብለክ ደሊ ኣርሱ ቴንክ ዩ ከዓ ክብረት ሃበልና። ንሕና ንፈልጥ ኢና እቲ ኤርትራዊ ሲ እቲ ፈትሒ ዘሎ ስለ ዝፈልጥ። ሓወይ ናይ ሓደ ክልተ ርኢኹም ንህዝብና ረኣዩ፣ ነቲ ፅጉም ህዝቢ ረኣዩ። ሓደ ክልተ ርኢኹም እዚ ትማሊ ክነግረካ እንተ ደኣ ፍቕሪ ሃልዩና ንሓፍቱ እዩ ክፃረፍ ውዒሉ ትማሊ። ትማሊ ሲ ንሓፍቱ ትግራወይቲ ማለት እዩ ይትረፍ ዶ ንዓኹም። ስለዚ ንስኻትኩም ትገብርዎ ኣብ ደቅኹም ክትረኽብዎ ኢኹም። ኣብ ህዝብና ከዓ የመስግነኩም ኣሎ እቲ ብኣካል የመስግነኩም ስለ ዘሎ ኣይተሓዙልና። ናይ ከምዚኦም ዝበሉ ርኢኹም ኣይተብሉ ማለት እዩ። ኣይትቀየሙ ዞም ኣሕዋተይ። ንስኹም ናትኩም ግበሩ። ብዙሕ ይኽሰብ ብዙሕ ክዛረብ እዩ። ንምንታይ መሲሉካ ብዙሕ ክዛረብ ህዝቢ ክጥቀም ዘይደሊ እዚ ሓሳዳ ንህዝብኻ እዩ ክነግረካ። ሓሳዳ ንህዝብኻ እዩ እምበር ህዝበይ ጠምየ ኢሎ ማስ ሚድያ እንዳወፀ መንግስተይ ንባዕሉ ባዕሉ መንግስተይ እተው ዋላ ተኣተኹም ንዓድና ከማን እኮ ባዕሉ እኳ እዩ ገዛኹም ኢሉኩም እቲ መንግስቲ። ክንካታዕ ተኮይና እቲ ሓቂ ሓቃ ተዛሪብና ኢና ክነብር ዘለና ክነግረካ። ስለዚ ኣይተሓዝ ናይ ሓደ ክልተ ንህዝብና ትገብሮ ኣብ ህዝብና ምስግና ትረኽብዎ ኣለኹም ኢኹም። ብዝኾነ የቐንየለይ። ካብኡ ንላዕሊ ተተዛረብና ፋይዳ የብሉን። መን እዩ ርድዮ ንኣበባ? ኣበባ መን እያ? ቴንክ ዩ ክብርቲ ሓፍቲ። ኣበባ ኣለኺ ዶ? ተመለሲ ኢኺ። ኣይተውርዱባ ፕሊስ ጋይስ። ክፈቶ ካሜራ መን ኢኻ? ካሜራ ክፈት። ኦኬ። ሞጎስ ትሰምዓ ኣለኻ ዶ? ካብ ክሳይ ወፃእ። ታብታብ ግበሩ ጋይስ። ንኣበባ ክመልሳ እሞ ፅናሕ ሞጎስ። ሓንሳብ ጋይስ ኖ። ኩን ኢትዮጵያ ኢልክ ዘለኻ ኣለኺ? ትሰምዕኒ ኣለኺ ዶ? ካሜራ ያ ያ እዞ ካሜራ muss nicht unbedingt ይፈልጡኒ እዮም። ሓሳበይ ጥራሕ ኣገዳሲ። ካሜራ ክፈት እያ ኣብ ገዛ ናተይ ሕጊ ከምኡ እዩ። ክብርቲ ሓፍቲ። ስምዓኒ እንዳ ክትስእለኒ ኣይኮንኩን መፅየ ሓሳበይ እየ። ብመጀመርያ ትጋባ ድቁርጥም ህዝብኻ ሓግዞ ሓሳብ Get out of my face። ኣነ ይፈልጠክን ሰብ ፈልጡ ክኾኑ ንዓይ ኣነ I don't even know you። በዚ ትመፅእ ብስርዓት ሕጂ ከምዚ ብክብሪ የዲበካ ሰብ ብሕስረት ትወርድ ተኾንካ ሕሱር ኢኻ። You know ኣነ ክብሪ ክበኩም ከለኹ ስቱፒድ ኣይኮንኩን። ይሓስብ እየ፣ ኣእምሮ ኣለኒ። You know ሞጎስ ማይክ ክፈቶ። ያ ቴንክ ዩ። ኣነ ክቕፅል እየ። ካብ መጀመርያ ነርካ ኣብ ገዛ ሞጎስ ክቡር ሓው? እዎ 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 ካብ መጀመርያ። ተኸታቲልካኒ? እዎ እዎ። እዚ ሰሚዕካዮ ንፊልሞን ዝተዛረቦ? ብደንቢ ፊሊ ተኣቱ ተሎ ብጫወታ እዩ ጀሚሩ። ይጫወት ነይሩ ምሳኹም። ደሓን ሓንሳብ ኖ ኖ ሓንሳብ ሓንሳብ ካብ መጀመርያ ሲ ነርካ ምሳይ ምሽ? ያ። ማዕረ ትግራዋይ ቅድሚ ሕጂ ብዛ ገዛ ኣቲኻ ነርካ። እዎ እዎ። ኣብዛ ፊልሞን ዝተዛረባ ክዛረበን ዝወዓለ ትሰማማዕ ዲኻ ምስዚ ሓሳቡ? Yes or no? ድሕሪኡ ክበካ እየ። እንታይ ድዩ መሲልካ ኣውሒድዎ። ኦኬ። እዚኣ ዓቕምኻ እዚኣ ግን ኣንሕና ኣይንርሰልካ ፍለጠና ተጋሩ ኢና። ፅብቕቲ ኖ ምፍላጥ ፅቡቅ እኮ ኣነ ከዓ ፀላእተይ ይፈልጥ። ሕጂ እንታይ መስለካ ንምንታይ ይወርደካ ኣሎ መስለካ ሞጎስ? ድሕሪ ውሒዱ ፅብቕቲ እሱ ስለ ዝተዛረበ ይኣኽለኩም እዩ። እንታይ ሞ ንክዛረብሉ ኢኹም? እታ ፖይንት ራእያ ሕጂ ናተይ ተተዛሪብዎ ንዑ ክትደግም ኢኻ ግዜ ክትቀትለና ኢኻ። ካብ ግዜ ንምቁጣብ እዩ ክቡራት ኣሕዋት፣ ብኻልእ ኣይኮነን። እንታይ እሞ ከዛርቦም ንዓ እዮም ክደግሙዋ። ስለዚ ወሲድና ኣለና ንዓ ጥራይ ኣነ ምዝግብ ኣለኹ። እንታይ እሞ እንታይ ምድጋም ሲ መፂኻ ምድጋም ኣይድልየካን ወይ ሳፖርት ምግባር ኣይድልየካን። ተሰማሚዐ ኣለኹ ምስኡ ፅቡቅ ተኸይድ። ዝሰማማዕ ሰብ ናብዚ እንታይ ክገብር ይመፅእ? Thank you። ኢዛና። What's up ቱፓክ? ኢዛና ኢና ኢኻ ኢዛና እቲ ዓቢ ዋላ ንእሽተይ? ንእሽተይ። እንታይ ካብኡ ይዓቢ ከመይ ጌርካ ዳ ገሚትካ? ሰላም ማለተይ ንእዛና ዓቢ ትፈልጥ። ያ ያ ጽቡቅ ኣላ ጽቡቅ ኣላ ኣይተጋገኻን ቱፓክ። ግን ከመይ ድዩ ቱፓክ ሓወይ ኣይተውርዶም ኣይተውርዶም ሓሳቦም ገልጹ ቢያንስ ቢያንስ ካሜራ ትፈት ሓሳብ ሓንሳብ ካሜራ ትኸፍት ዶ? ኣብ ዓዲ ዓረብ እየ ዘለኹ ኣይትብለኒ ኢኻ። ዓዲ ዓረብ ዓዲ ዓረብ ሃሉ። ካሜራ እዩ ክቡር ሓው። ደቂ ኣንስትዮ maybe ንዓን ክንተሓባበረን ንኽእል ኢና። ካሜራ ጌርካ ትመፅእ ዓዲ ዓረብ ሃሉ ዓዲ ሰይጣን ሃሉ ሕጊ ሕጊ እዩ። ኦኬ ግርም። ሰላም። ወዲ ራማ መርሓባ። ያ ውሕዶ እዩ እቲ ተዛረበ ውሕዶ እዩ። ኣራይ ካሜራ ክፈተሞ ሽዑ ትሳት ትገብር። እንድሕሪ ውሕዶ ኮይኑ ወስኽሉ፣ ኣብኡ ወሲኩም ኣብ ወረቐት ኣስፍርዎ። እቲ ናይ ባሕሪ ሕልሚ ገለ እንተለኩም ዘሸግር ኣይኮነን። ካሜራ ክፈት ወዲ ዓጋመ። ኦኬ ካሜራ። መብራህቲ ልግሳ ከይተብለና ከይትዕፅወና ብጣዕሚ ከም መብራህቲ በርቲዕዋ ወዲ ዓቦይ። ናብዚ ኹን ናብዚ ናብዚ። ተኣለ ተኣለ ካብቲ መብራህቲ። ዋይ ዋይ ኣበይ ዲኻ ትነብር ክንዲ መብራህቲ ወዲ ዓቦይቲ? ሰብ መብራህቲ ስኢኑ። ንዓ ንዓ ርሕቕ በልና መብራህቲ ጠቕላላ ክሳይ ኮይኑ ጠቕላላ ናይ መኪና መሲሉ እኮ። ኣብ ሚት ኣለኻ ሚት ኣለኻ እሞ ክብሪ ሓው። ሕጅስ ዋይ ዋይ ንዓ ንዓ ኣብ ገለ ናይ ሞባይል ፀገም ናይ ሞባይል ፀገም ከይኸውን። ኣበይ ዲኻ ዘለኻ? ፅናሕ ሶሪ። ከይዳ ናይ ኢትዮጵያ ሙሉእ መብራህቲ ዳ። ሕጅስ ኩላ መብራህቲ እያ ገዛኻ ወዲ ዓበይቲ። እንታይ ደሓን ደሓን ትትረፍ እንታ ናትካ ካሜራ ደሓ ከለኻ ጥራይ ትዛረብ ክቡር ሓው። መብራህቲ ኢኻ ትገብር ኣብ ማእኸል ገዛ እምበር ኣብ ኩላ ዝኸድካዮ መብራህቲ። በዚ ግዜ እዚ መብራህቲ። በዚ ሕጂ ዘሎ መብራህቲ ኩላ ምልእቲ ገዛ። I think ኣነ ሓሳበይ ንእሽተይ ክበካ እሞ ከምቶም ካልኦት ዝብልዎ ተዘይተውርዶም እመርፅ ማለት ንእሽተይ ተትሰምዖ እሞ ዝብልዎ ካብኡ እንታይ ዝብሎም ዘለኹ ወዲ ዓጋመ ክብሪ ሓው እንተ ምስለካ ከውርዶም ኢለ ኣይኮንኩን። እንድሕሪ ሓደ ዓይነት ሓሳብ ኮይኑ ሓደ ዓይነት ሓሳብ እዩ ተደጋጋሚ ስለ ዝኸውን ትርጉም ኣይህበካን፣ ፅቡቅ ኣይመፅእን እዩ። ተረዲኻኒ? ስለዚ እቲ ትሰማማዓሉ ተኾንካ እቲ ሓሳብ ኣብዚ መፂኻስ ግዜ ከዓ ወርቂ እንድዩ ትቁጥቦ ኣለካ ካብኡ ካብ ምባል እዩ እምበር ዋላ ሓደ ማሲ እንታይ እሞ እዩ እንድሕር ትሰማማዕ ካብ ሓሳብ ትሰማማዕ ኢድካ ጥራይ ሓፍ ተብል በቃ ወዲኻ ኣለኻ። በል ንዓናይ እንታይ ሓሳብ ናትካ ካብ መጀመርያ ነርካ ዶ? ካብ መጀመርያ ኣይነበርኩን፣ ኣብ ፍርቂ ኣትየኩም ነይረ። ኣብ ፍርቂ ኣትየ። እንታይ ሰሚዕካ ኣብ ፍርቂ? እዛ ቆልዓ ርእይቶ ክትህቦ ከላ መን እያ ኣለዋ ማለት ሲ ኣብ ፀርፊ እንታይ ደይ ክብለካ ደልየ፣ ኣብ ኩሉ ፀርፊ ዝርባሕ የለን። ኣብ ኩሉ ፀርፊ ኣብ ኩሉ ሰብስ ብቲበለ ብቲበለ ዝርባሕ የለን። ብሕልፊ ክንፃረፍ እንድሕር ኮይና ፈሊና ክንፃረፍ። ፀርፍስ ካብ ጥቕሚ የብሉን ካብ ጉድኣቱ እምበር። ካልኣይ ነገር ኣብ ተጋሩ እንታይ ዝብል ሓሳብ I think ካብዞም ናይ ኢሮብ ዶ ይቐርብኹም ወይስ ተጋሩ መን ከምዚ ኤርትራውያን ዝብል ሓሳብ ይመሲኒ ነይሩ። ግዜ ትብላዓለይ ግዜ ወላ ሓንቲ ቶፒክ ኣይሓዝካ ገለ ኣይተረዳእካን ክቡር ሓው ንስኻን ልችኻን ኣብኣ ግዜ ወላ ሓንቲ ነገር ከይሓዝካ ኢኻ መፂኻ ምስ ሙሉእ ኣኽብሮት ይቕሬታ እንታይ ሒዝካ እሞ ወላ ሓንቲ ከምዚ ኣይነበርካን ኣይነበርካን ካብ መጀመርያ ኣይነበርካን። ብዝኾነ ሓንሳብ guys, time is gold, yeah, time is gold. ሰላም ጃምቦ፣ ትግራወይቲ ወይ ትግራዋይ ዲኻ? ክቡር ሓው፣ ክብርቲ ሓፍቲ። ትግራወይቲ እየ። ካሜራ ትኸፍቲ ወላ? ኣይ ቆልዓ ደቂሱ ኣሎ። ከፊተ ከይኽእል እየ፣ ፀገም የብሉን። ከፊተ ግን ደቂስክሎ ይኽእል እየ። ኮፍ ኢለ ኣለኹ ኣንዳ። እሺ፣ ክብርቲ ሓፍቲ፣ ኖ፣ ኖ። እንዳደቀሱ ገሊኦም ስለ ዝኣትዉ እዮም፣ ደቂሶም ኣትዉ፣ መኪና እናዘወሩ ኣትዉ፣ ኣብ ስራሕ ኮይኖም ኣትዉ፣ ከምኡ ስለ ዘጋጥመና እዩ ብዙሕ ግዜ። ቱፓክ ሓወይ፣ እንታይ መሲልካ? ናብ ሓሳብ ከተው፣ እሺ። ኣብቲ፣ ኣነ እኳ እታ ጓል ክትምልስ ከላ እየ ሰሚዐያ። እቲ እንታይ ሽሙ ኣይፈለጥኽዎን። ግን እንድሕር ከም ኣሕዋት ክንዛተ ክነብል ተኮይና ሲ ካብ መጀመርያ ሓሳቦም ሓሳቦ ሰላም፣ ካብ መጀመርያ ቆልዓ ክትምልስ ከላ እየ ነይረ፣ ኣይነበርኩን፣ ኣይነበርኩን። እንተዘይነበርኪ ወከልዋ። ኣይነበርኩምን። ዘይነበረ ሰብ ኣይነበረን። ዝነበረ ሰብ፣ ካብ መጀመርያ ዝነበረ ሰብ ጥራይ ክሳይ ዝገብር ማለት እዩ። ደቅሱ፣ ዕርፉ። ዝነበረ ሰብ ኣሎ ዶ? ካብ መጀመርያ? ኦኬ፣ ኣብዚ ኣሎ እስኪ ሓደ መንእሰይ ዕድል ክህቦ እየ። ሰላም ቱፓክ ዓርከይ። ሰላም። መፂኻ ከዓ ሎሚ። እዋ፣ ብዙሕ ሰብ ነይሩ ክናገር ኢለ ኣለኹ፣ ግን ንምንታይ ኢኻ ዕድል ትህቦም? ይገርም እዩ። በቃ ኸዚ 48 ሰብ ሪኮስት ልኢኹ፣ 47 ይሳቶም እዮም፣ ተፀዋዊዖም እዮም መፂኦም። እዞም ኔጌቲቭ ነገር ፅቡቕ ናይ ህዝቢ ትግራይ ደደልዩ ሰባት እዮም። ተረዲእካ ዶ ይባሃል? ጌጋስ ኣባኻ እዩ፣ በቃ ክትፈልጦ ዘለካ ነገር ተእትዮም የብልካ ኢላቶም። ተረዲእካ? ኣንታ ንዓባ ሓግዘኒ እንታ ጨጓር ዓርከይ። ተረዲእካ ግን፣ እወ፣ ተረዲእካ እየ። ጨንጓዕ። ስማዕ፣ ንሕና ኣብዚኣ ጉዳይና ንገብር ነርና። ጉዳይ ናትና ከምቲ ኩሉ ግዜ ንገብሮ ማለት እዩ። ናተይ ሕጂ ርአ እንታይ እዮም ዝገብሩ ዘለዉ? ንዓይ ከጋግዩኒ ይክእሉ፣ ብዝኾነ ተኣምር። ኣነ ክጋጊ ይክእልን። ንምንታይ መስለካ? ስለ ዝፈልጦም እዩ። መፂኦም ኣብዚ ጉዳዮም ይኣትዉ ኣለዉ። ሪኢኻ ኣለኻ? መፂኦም ሲ ኣይፀዋዕክዎም፣ ከይፀዋዕካ ዝመፀ ሲ ከይፀገበ ያወፅእ ይብሉ ወለድና። መፂኦም ይኣትዉ፣ ተረዲእካ ኣሎ? ሕጂ ሕቶ ኣለና ኢሎም እዮም ይጅምሩ። ሓራይ ትብሎም። ሽዑ ናበይ ይኸዱ? ናብ ካልእ። ሕጂ ኣውትስማርት ገብሩ እዮም ዝፈትኑ። እንታይ ክገብር ነይሩና ኣነ እስኪ ክቡር ሓው? እሺ፣ ሕፅር ዝበለት ነገር ክናገር ኣነ ኣብዚ ዘሎ ሰብ ኸዚ ኩሉ ሰሚዐ እንዴ፣ ግን ብዛዕባ እዚ ኮነ ክናገር መፅአ ክፈልጦ ዘለዎ ኩሉ ትግራዋይ ኣብዚ ዘሎ፣ ኩሉ ሰብ ክፈልጦ ዘለዎ። ኸዚ እንታይ እዩ ኣብዚ ችግር ንኤና ገለ ይፍለጥ እዩ ኩሉ ነገር። ያው ሰለስተ ነገር እየ ክገልፆ ኣነ ቱፓክ ዓርከይ። ኣብ ኩናት ለሃለና፣ ኣብ ጥሜት ለሃለናና ኣብ ጸልማት ግዜ ለሃለናስ ኣብ ጎንና ዝኾነስ መን እዩ? ንምንታይ እዮም እዚ ክሒዶም ኣብዚ መፂኦም ዝፃረፉ? ብጣዕሚ እዩ ዘሕዝን። ተረዲእካ ድዩ? ምስዚኦም ከምዚ ዓይነት ሰባት ተደሚርና ተጋሩ ምባልና ብጣዕሚ ኢና ንሓፍር። ብልኾነ እንታይ እየ ክብለካ ደልየ ቱፓክ፣ እንድሕር ትሰምዕ ኣለኻ ኮይንካ እዚ ቶፒክ እዚ ተኺእልካ ጠጠው ኣብሎ። ትሰምዕ ኣለኻ ከዓ ስቶፕ በሎ። በቃ ናብ ባዕልኻ ቃልስኻ ግበር። እዛ ጉዳይ እዚኣ ግን ባዕልና መግለፂ ንህበላ ኢና። ምስዞም ኣርቲስታት ኮይንና ከዚ ኦልሞስት ብዝሓለፈ ሰሙን ተዘጋጀን እዩ ከዓነ ኣርቲስታት ፀዊዕና መግለፂ ንህበላ ኢና። ሓቂ ከዓ ኢኻ፣ ያው ፅቡቕ ካባኹም ብዙሕ ሕማቕ ኔጌቲቭ ኢነርጂ ልናገር ሰብ እዩ። ተረዲእካ ድዩ? ግን ሕፅር ብዝበለ እንታይ ክብለካ ደልየ፣ እንድሕር ትሰምዕ ኣለኻ ኮይንካ ኣርቲስታት ፀዊዕና ገለ ጌርና ናብ ዓልና ሰባት ጌርና መግለፂ ነውፀሉ ኢና እዚ ጉዳይ እዚ ማለት እዩ። እዚ ከምዚ ህዝቢ ትግራይ ሲ ጦሚስ ኣብ ሕማቕ ግዜ ልሃለስ ብዛዕባ ባሕሪ የዋግዕ ኣሎ። ብጣዕሚ እዩ ዘሕዝን። ተረዲእካ ድዩ? እዚኦም ኣይምልከቶም እዩ፣ ኣይምልከቶም እዩ። ብዛዕባ ኣብ መሬት ዘሎ ነገር ኣይምልከቶም እዩ። ወዲ ኢሮብ ኢልካ ካብ ናይ እዛ ትኽክል ተናገረ ነገር ትግራዋይ እየ ወዲ ኢሮብ ኢልካ። እወ፣ ኢሮብ እንታይ ማለት? ወዲ ዕጡቕ ሰንበት ማለት ወዲ ኢሮብ ጅግና ትግራዋይ ማለት እዩ። እዛ ትኽክል ተናገረ ነገር ስታ ብቻ ወዲ ኢሮብ እየ ትግራዋይ ኢልካ በቃ ጅግና ትግራዋይ እወ። ብጣዕሚ ኢኻ ትሓዝን። ተረዲእካ ድዩ? ሓንቲ ነገር ብሕፅር ዝበለት ነገር ክፈልጦ ዘለዎ ሰብሲ ሰልጠነ ልበሃል ሰብ ከምዚ ዓይነት ሰብ ኣዳራጁ ለኣና ለይመሓገዘና ሲ ኣብ ትግራይ 3000 ሰብ ለኣክልስ ክሞት ይኽእል ነይሩ እዩ። ኣይርድእዎ እዚኣቶም። ኣነ ኣብ ፅቡቕ ቦታ እኒአኹ፣ ሰሜን ኣሜሪካ ተቐሚጠ ፅቡቕ እኒአኹ፣ ፅቡቕ የሉ ኣለኹ፣ ወለደይ መቐለ እኒአው፣ ምንም የጎደሎም ክልእኸሎም ይኽእል እየ። ተረዲእካ ድዩ? ኣብ ገጠር ለለ ሰብ ግን እንታይ እዩ? ኣይበልዒ ኣይሰቲ ቆልዓ ኢሉ ዝረአዮ ሰብ የለ። ተፀዋዊዖም 47 ሰባት ላባኻ መፂኦም ክምልሱኻ። ኸዚ ኣብዚ ክፈልጦ ኣሎ፣ ንቱፓክ ከቀባጥር ለሓስሓስ ክብል ኢኹም ትመፅእ። ተረዲእካ ድዩ? ተጋሩ ኢኹም ትብሉ፣ ገለ ገለ ትብሉ፣ ገለ ትብሉ። ዋ፣ ትግራዋይ የብለካ ኣሎ እኮ። ኣስመራ ዓድዋ መፂኡ ድያ ትግራዋይ ክኾን የልካ እዩ። ኣብ ዓዲ ይኮነስ ትግርኛ ተናጋሪ ሓደ ዓይነት ሕብረተሰብ ኢና ይብለካ ኣሎ። ለኣኻ ፍቅድ ይኮነ። ስኻ ቱፓክ ሓጎስ እንድሕር ትበሃል ሲ ሓጎስ ኣቦኻ ይኮነ ኢሉ ይነግረካ ኣሎ። ወዲ ሓጎስ የብለካ ኣሎ ስለ ኸዚ ፎቶ ገልቢጦም ገለ ክፀርፉን እዮም። ኸዚ ላየ ብዛዕባ ኸዚ ጥሜት ህዝብስ ምንም ሲ ድንብርፅ ኣይብሎም እዩ። ኸዚ እንታይ ክብል ስምዐዮ ሲ 100 ዕፅፍስ ህግደፍ ካባኻ ይሕሽን ኢልካ። ተረዲእካ ድዩ? ህግደፍ ካባኻ ይሕሽን ኢልካ። እዋ፣ እንታይ ኮንካ ተበልካዮ ሲ እሶም ፀላእተይ ምዃኖም ፈሊጠ ኣርባዕተ ነጥቢ ገይረሎም ይብለካ። ተረዲእካ ድዩ? ኣነ ለ ብሕፅር ብለበለ ሲ ዝደላይ ፍትሒ እየ፣ ዝደላይ ሰላም እየ። ህዝቢ ትግራይ ሲ ካብ ሰልጠነ ተበጊሱ ማለት እዩ። ሰልጠነ ብጣዕሚ እየ ዝፈትዮ፣ ብጣዕሚ እየ ክፈቱ ትልካ ተለኹ ብጣዕሚ ማለት እዩ። ብጣዕሚ ሰልጠነ ተልህሊሲ ኣብ ምንታይ መሃለየ ዝተፈናቀሉ ዘሎ ህዝብናሲ ኣብ ምንታይ መሃለየ የለን። ለሰልጠነ ቅርሺ ሰሪቑ ኢሎም ይናገርዎ። ኣሕዋት ለዋፅኡ ቅርሺ እኮ ይስረቆ ተኣቲካ 1 ሚልዮን ኣዋፂኦም ዶላር ሲ 100,000 ዶላር ንትግራይ ተይውሲ 900,000 ዶላር ተሰሪቆ ይስረቆ ኣሕዋት ወሊ ቱፓክ ለዋፅዎ እኮ እዩ። እንታይ ይምልከተካ? ኧረ ሰረቆም ካብ ኣበይ ወሪድና ሕደጎ ንሕና ሰሪቆ ንበል ሰረቆ ሰሪቆ ተልና እየ ብስሩ የለካ ኣለኹ ብስሩ የለካ። ናይና ገንዘብ ድዩ የናይና እኮ። ከዚ ተኣየ ክነቕፈካ መፅእ ቱፓክ ዓርከይ ለኣኻ ብሕፅር ዝበለት ያው ብቐደማይ ልሊ ሩታ ሓፍትና ገለ ተውርደን ነበረካ ኣይትናገረን ነርካ ኣጓላት እየን። ያው ብቐደማይ ኢለ ትዕቢት ኒእካ ገለ ይብልኻ ነይሮም። እሳ እርገፀላ ክተመሓይሽ ሞክር። ተቓላሳይ ኢኻ ምንም ህዝቢ ትግራይ ፅቡቕ ደላ ኢኻ። ክቡር ሓው፣ ኖ፣ ኖ። እሺ። ፀገም የለን። ኣነ ሪኢኻ ኣለኻ ሕጂ ንዓኻ የኽብረካ። ንምንታይ እስከ? ክብርታተይ ስለ ትሕልወለይ። ንዘይኽብረካ ሰብ ክብሪ ዝበሃል ክትቦ የብልካን። ናተይ መትከል እዚ እዩ። ኦኬ? እዚ መትከል እዩ ካብ ቀደም ማለት እዩ። እንዳተመሳሰልካ ገለመለ የለን። ክብሪ ዝሃበካ ሰብ ክብሪ ትህቦ። ብሕስረት ዝመፅኻ ከምዚ ሕጂ ሕሲርካ ዋሪድካ ትሰዶም ማለት እዩ። የንሳ? እወ፣ ከምኡ እየ ዝኣምን ኣነ። እዚ ከዓ የከባብረካ እዩ። ተረዲካ ኣሎ? ሕጂ ስኻ ንዓኻ ዝመስሉ ለባማት፣ ለሰን፣ ንዓኻ ዝመስሉ ለባማት ኣሎ፣ ፈልጥ እየ እኮ ተጋሩ። ርእሲ ደለዎም፣ እምሮ ደለዎም፣ ብህዝቦም ድሓስቡ ኣለዉ። ተኽብረኒ የኽብረካ። ምችዋል ዝኾነ ሪስፐክት ክህሉ ኣለዎ። እንዳተፀረፍካን እንዳተዋረድካን ቦረቕሮቕ ምባል ግን ምሳይ ኣይሰርሕን። ከምዚ ናይ ክሳይ እውን ኣሎ፣ እንድሕር ገዳሲ ኮይኑ፣ ከምዚ ኢኻ ኣለኻ ናይ ብሩስ ሊ፣ ነዊሕ እውን ስለ ዝተምሃርክዎ ንዓይ ጉዳይ ኣይኮነን። ማሲ መከላኸል ነብሰይ እዩ። እዋ፣ ዲፈንስ ኣነ ይበሃል። ሕጂ ንእሽተይ ክናገር እሞ ክወፅእ ቱፓክ ሓወይ ተኽኢልካ። እንታይ ክነግረካ ደልየ? እዋ፣ እንታይ ክነግረካ ደልየ? It is what it is፣ ይርድኣኒ። ከም ብቐዳማይ ዝበልኩ ኣሕዋትካ ኣብዚ የሕዋት እዮም ንስም ቆርብ እንተኢላትን የውርዳን። እንታይ ዳ ታሪክ ኣለወን? ትኸይድ። ጉዳይ ኣይኮን። ከምታ ፊልሞ እንድበላ፣ ፊል ዝበላ ብቐዳማይ ፊል ዝነሸ መነስ ይረካ ትኽክለኛ ቃል እዩ ተዛሪቡ። እቲ ሓሳብ ከዓ ናተይ እዩ። ደጊምዎ ጥራይ። ሓወይ ዝበለካ ሓወይ ትብሎ ተኽብሮ፣ ሓወይ ኣይበለኮንካ እንድበለካ ርሓቕ ትብሎ፣ ጥፋእ ትብሎ። ተወዲኡ ኣሎ። ተወዲኡ ኣርባዕተ ነጥቢ። እዚኣ ክንከዳ ኢና። በዚኣ ተተረዲእኹማ ጽቡቕ እዩ። ግን መጺኦም እዮም ዝረብሹና እምበር ንሕና ኣይከድናዮምን። ንሕና ጉዳይ ኣለና ክቡር ሓው። ካልእ ጉዳይ፣ ጉዳይ ህዝብና፣ ጉዳይ ናትና፣ ጉዳይ I know, I know. ገለ ኣለና እዩ። መጺኦም ግን ይርብሹኻ። ያ፣ ያ፣ ያ። እዋ፣ ኸዚ እንታይ እዩ፣ ኣነ ቪድዮ ገለ ወፂአ ብዙሕ ይፈልጥ ክናገረለ ይደሊ፣ ግን እንታይ እዩ፣ ብኣቶም ስልኪ ተጠቕሊልና ብጅምላ እንትናገር ተለኹም ብጣዕሚ ይስምዓካ፣ ብጣዕሚ ኢኻ ትጉሂ። ተረዲእካ ድዩ? ኣነ ኸዚ ብቐደማይ ላብ ኣርቲስታት ነይሮም ተጋሩ ደው ኢለ ላይቭ ንመፂና ገለ ኢለ እዮም ላብ ዕዩ ዝበለ ገዛ ዝኾነታት ክንፈትሖ ማለት እዩ። ግን ፀቂጥኹምሉ፣ ፀቂጥኻሉ ስኻለ። ተረዲእካ ድዩ? እንታይ ይመስለካ ኸዚ፣ ኸዚስ ኣሕዋትኩም እዮም ቀቲሎምና እዮም ዝብልዎ ዶ? ኣሕዋትኩም ህግደፍ እዮም ቀቲሎምና። ህግደፍ ሰብ ኣይቀተለ፣ ጨፍጭፉ እዩ ወዶ። ግን እዚኣቶም ግን ሲ ኣሕዋትና፣ ኣናእሽተይ ኣሕዋትና ላብ ትግራይ ኣትዮም ቀቲሎም ሲ ኣንሕናስ ኣይምልከተና ኢሎም ሲ ኢዶም ኣልዒሎም። ንእሽተይ ሓወይ እንድሕር ኣጥፊስ ጠይቕዎ ኢሎም እኮ እዮም ኢዶም ኣልዒሎም። እንታይ ኢኻ ግበር እሞ ትብሎ ለሃም ዝበለ ሰብ? ተረዲካ ድዩ? ሓደ ካልኣይ ነገር ለለ የቐትልናኩም ኢሉ ዝተናገረ ሰብ የለን። ኣነ እንድዒ፣ ኣነ ሃመይ፣ ኣንተ እንታይ ኢኻ ክትብል ማለት እዩ። መፂኡስ በቃ ተመዳሚዱሲ ባሕሪ ገለ፣ ዋ፣ እንታይ እዩ ባሕሪ? ኣነስ ባሕርስ፣ ኣነስ ባሕርስ እንታይ እዩ ባሕሪ? እንታይ እዩ ክገብረልካ ባሕሪ እዩ ኻይስ? ብጣዕሚ ኢኻ ትሓዝን። ኸዚ ግን እንታይ ኢኻ ትገብር? ፖዚቲቭ ነገር ልናገር፣ ፍቕሪ ለቐፅል ሰብ ተእቲ። ተረዲካ ድዩ? እዞም ከምዚ ዓይነት ልናገሩ ሰብ ልህግደፍ ኣየልዕልዎ ይስሞም። እንታይ ይብል ነይሩ መሲልካ ሓደ ሓሰማ? ኣነ ሃምዚ እዛ ሓንቲ ነይራ ጓል ስማ ብለ የገድስ፣ ህዝቢ ትግራይ ክፀንት እኒአዎ ኢላ ተናጊራ ሲ፣ ኣነ እሳ ብጣዕሚ እየ ልፈትያ፣ ሓቂ እያ ትናገር ኢልካ። እዞም ደለይቲ በርገር ንኸዶም ግን፣ ዋ፣ ብጣዕሚ ተሓዝን ተረዲእካ፣ ምስኦም ተደሚርካ ትፅረፍ ተለኻ፣ ምስኦም ተደሚርካ እንትን ተለኻ። እዚኣ፣ እሶም ተጋሩ ድዮም ይኾኒ? I don't know፣ እርግጠኛ ይኾንኩ። 1,000 ሰባት ድዮም፣ 100 ሰባት ድዮም፣ ገዛ ከፊቶም ባሕሪ ገይሮም ባንዴራ ትግራይ ኣብዛ መርከብ ኣቕሚጦም እናተናገሩ ዝውዕሉ ሰባት እዮም። ኸዚ ለኣየ ስክሪንሻት ገይሮም ፎቶ ገሊጦም ይህሉ እዮም። ግን ልጠመየ ህዝቢ፣ ኩዕንቲ ልኣረየ ህዝቢ እኒኤና። ዋ፣ ኣታ ኸሲ ሃምዚኖም ስለ ዝተናገሩ ኢዱ ልስሕሰብ እንደ ይመስለካ። ተረዲእካ ድዩ? ኣነ ደጋጊመ ይነግረካ ኣለኹ። ኣነ ኣጋጣሚ ኮይኑ 25 ኣሕዋት እኒአውኒ ማለት እዩ። ቤተሰብና ብዙሓት ኢና ኣጋጣሚ። 25 ሰባት ኣሕዋተይሲ ምቁር ምግቢ ይበልዑ ኣለዉ ላመረፁ። እንታይ ጉድ ኢልዎም? ተረዲእካ ድዩ? ኣነ ለሲ ኣሕዋተይ ስለ ልጠዓሞም ሲ ኣፈይ ሓቲመ ስቕ ክብል ይኽእል እየ። ግን ፈቆደ ገጠር ቆልዓ ኢሉ ደሪን ደቀን ልገበራ ህንደይ ነገር ዋጋ ልኸፈላ፣ ኣነ ሃምዚ ኢለ ክናገር ልገበራ ብትግርኛ ህንደይ ዋጋ ልኸፈላ ግን ርእሰን ደኒነን ይኸዳ ኣለዋ። እዚ ምንም ደምካ እዩ ዝፈልሐካ። በቃ ብጣዕሚ ኢኻ ትጉይ፣ ተረዲእካ ድዩ? ምስዚኦም ተደሚርካ ምስ ትበሃል ተለኻ ሓቆም እዮም፣ ወፅዓን እዮም፣ ብዙሕ ነገር በፂሑና እዩ። ግን ኸዚ ሲ ተሃሚልና ኢና ነቕንዕ ንኽእል ርእስና እዩ። ተረዲእካ ድዩ? ሃሚልና ምስ ዝሕግዘና ሰብ ሲ ጥምረት ፈጢርና ሲ ሃሚልና ኢና ህዝቢ ግርም ይብለኒ ሲ። ይቅርታ ኣነ ምክፍፋል ኣይፈቱ፣ ኣጋጣሚ ኮይኑ ይቅር ከይብለካ። እዞም ኣኮለ ጉዛይ ዝበሃሉ ገለ ኣነስ ሕልፍ ተይለሲ ቲክቶክ ዝቻኩለካ እዩ። ሕልፍ ተይለሲ ወረዳ ጾሮና ገለ ገለ ደቂ ኣኮለ ጉዛይ ደቂ ሰንዓፈ ከምዚ ከምዚ 2 ሚልዮን ቅርሺ ሂቦም ኢኻ ትርኢ። ኣሕልፍ ኣብል ከምዚ ከምዚ ደቂ ደቀምሓረ ከምዚ ከምዚ ሂቦም። ተረዲእካ ድዩ? ብህግደፍ ተነፂልኩምስ ብኣሕዋትኩም ብደቂ ኣቦኹም ብደቂ ሓፍትናኹም ተነፂልኩምስ ብዙሕ የወቅዕኹም። ኣነ ሲ ልዞም ዝፃረፉ ሰባት ሲ ወርሓዊ ሲ ካብ ደሞዘይ ሲ 20 ዶላር ወይ 10 ዶላር ክግብር እየ ልህግደፍ እንድሕር ዝፃረፉ ኮይኖም ገዛ ከፊቶም። ተረዲእካ ድዩ? ኣነ ሓወይ ከሲ ሓወይ ልበለካ ሲ ሓወይ ልበለካ ዝኾነ ክብረት ሃብካ፣ ሽግር ዘሎ ኣይኮነን። ንሕና ዘይንፈልጥ ኣይኮናን። ግን እንታይ ምስለካ ኣብዚ ሰብ ዘይርድኦ ነገር ኣሎ። መጀመርያ ኩልኹም ኣብዚ ዘለኹም እቶም ኣብ ቃልሲ ዘለኹም ሰባት ባዕሎም እዮም መፂኦምኒ። ፀላእን ፈታውን ከዓ ክተለሊ ክትክእል ኣለካ። ነዚኦም